أرست زينام أمريكا بالعلي أمرارها أخرت جوجل هوحتن قربا بيت صوبن معقب فيزا كم زنبرة فليتام كوميشن هاكراو زت إثيوبيا بكيد مكاب أجندا زسالت أو متكلات نجوبايتي زت تنكر مسرت زنبريو تبعيلهم ما خلاي إزي أمريكا حيل بحر أمريكا أب ودبات إيران زجبرت عصوام بتأزاز ترامب كمستر على الرجاجيسون سلام طعنا بالله زخوركم تملكتي كما يتمسيول كساعات حدا خوين لو كم تلمود ما زين حزنا مصينا لنا زيناتات بممراح مساهم صنح أنا برهان فسام فلما بحصر زيناتات كنجمر أمريكا قبل علي سلام إثيوبيا نمزراق غنصي نمولعن زنقساقسو زلو أمرارها أخرتي جوجل هوحاتن قربا بيتسبب من معقب فيزا كم زنبرت أفليتام منستر قدات وصاي أمريكا ماركو روبيو تمالي أبزهب ومجلسي اتي معقب زتنبره بمسارات حقي إميغريشنن زيجنتن بستهاوم سلطان كم زخون إمجلسهم اتي معقب فيزا هبل علي قبل كل التجراي زلو قلولاون مفتاح نزقبرو صعرتات زعنقفو سلام أبز زرقو أخرتي آبالات جوجل هوحاتن ناي قربا آبالات سدرابيتو من تخرج زقبر أيوم أمريكا بغني بسلامن بكبرن زنبر مس زدلي حزب كل التجراي حويسو مس ملا حزب إثيوبيا دو كم تبلون أفليطالام واشنطن أبتي زوبا سلامن مرقعن أب حدقا زأتو سبب سلطانات جوجل هوحاتن كالوت والكسباتن تجبرات نمكلعن كموجن تحتاتنت نمسفانن زلوا كلهم دبلوماسية أمارات متقام كم تقصللو جالسهم أب العلي آخرتي مرحتي هوحتن سدرابيتو من زتنبر جدا فيزا أمريكا مرحتي تي زحقة وجلم نتي أب سمين إثيوبيا زلو مسحاب أب مجهر كتاوي تحتتي مخانم زرقيو كبلو نبر بريزيدنت جزاوي ممحدار تجراي أيت جيتاتشو ردا جالسهم أمريكا بالعلي سلام إثيوبيا نمزراجن جنسي نمولعن زنكساقسو زلو أمرارحام آخرتي جوجله وحاتن قربا بيتسبب من معقب فيزا كم زنبرت مالي مجلاس أزفلتيوم أيت جيتاتشو ردا نزي سقمتي بزملكت نقلقالو زينا إثيوبيا أبزهاب وريتهم اتي اقدا مستي جوجله طفات بربح يكون بس استراتيجي يتحاوروا يوم تبايلهم نستطرطرو كم مرحي إساس أفوركي نزبالو حيلتات وطايون زتم حلالفة نتصور متنقطع يلوم كبدت نايتي سقمتي فيزا مخلقالو طرح ايكونن زوالو ايتاقيتاتشو ردام يقداس واشنطن نتي اب إثيوبيا تفاتيرو زلو حدوش وطري تحتات النتو ملو بملو اب العلي اتي بدبرتيون قبر ميكائيل زمراح جوجله مقبار ايو كبلوون تزاربهم يوم ايتاقيتاتشو بزعباتي سقمتي انتبرهو تي اقدا فيزام بفلاي مس دبرتيون بقربا نسرحون اب كل التجراي نزر زلو قلوبلاو موساخ مخنيات اب زخونو اخرتي ابارات جوجله هوحاتن زعلمه كم زخونه غليصوم اللوم أمريكا قبل علي آخراري زي حقاون أمرارها جوجله هوحاتن ناي قربا بيتسو من زنبرتو اقدا فيزام نتي نايتي جوجله آخرار نتن أكايدا عناونتون نمحبر سو عالم زك عيو كبلوم عبال بيت مخري ودو ديمقراساو سمرتن مكتل أكاوي زفر ميديان كوميونيكيشنن ايتا طعام عردوم غليصوم اللوم أمريكا قبل علي آخرت أمريكا أمرارها نبر حوحاتن ناي قربا بيتسو من اقدا فيزا كم زنبرت أفليطالام ايتا طعام عردوم تي معغب فيزا بزملكت نقلقالوت زينا إثيوبيا بزهاب وريتو تي سقمتي منغستي أمريكا صنفنيا جوجله نبر هوحات اب كل التجراي زي قبرو زلو غوزغواس كيناتن طفاتن مبغسي زي قبر يلوم
أمريكا أتي سممع سلام كابز تفرم الأوان جميرو بقربة الناتقتاتلت كم زنبرتون أتي وسانة مرقاقت يكبلو تزاريبهم أتي زي حقاو قجلة نسممع سلام بريتاريا ملو بمفراس أوانو زحالفون زفرسن بيت مقري داقماي بملاس ناي بعلو بريزيدانتن حدوش كابينين ممراتو نكويناتن قنصن كم زترالو زرقي كم زخونون آرديوم أبز حزوان نتي أخرار قجلة سفيح وتادراو مدلاو ناقبر كم زركب بمقلاز أمريكا أبز حزوان زوصرتو سقمتي ندليت السلام عبي بسرات كم زخونون قليزهم أتي سقمتي أبل علي هزبي تقراي سنة السلامن كويناتن نزفتر زولو قجلة فلي زوقع كم زخونة ونابريهم منجست فيدرالون حقا منجستاوي حلافنتو تتقيمو أبل علي تيزي حقاو أخرارن قجلة حقي ناي مخبار حلافنتوم نكواتا تاوعيتو مقريبهم نباهلتات كرمتاوي سناي تكبار ناب زلعل بركي كان ساقاقرو إنا كبل قلقالوت كوميونيكيشن منجستي ملختي أوتيولهم إثيوبياويان ناب زحلفو نايلوت عامتات كرمتي بزمزة قطري الناس سالت أوهم زمزة كلت عبيتي باهلتات نيثيوبيا حملواي آسر ملباسن قلقالوت سناي تكبارن تتقستيهم عب إثيوبيا هفتدني ناتمنامنم بحقوق حمد سعيبو ندركي تقالع النتام الناس ممصو بمجنزاب منجستي المرها قبر حملة 10 مليون زغصارو فلستات بمتكال أبيلو كم زبسرة كرم حيدات عامتات جميرو زفلتيوم إثيوبياوين ون نزي سناي تكبار تجنزيبهم المرها قبر حملة 10 تبقسهم وسيدهم نعلم زاس دممو عوتا سرعتي آمزجيبهم يوم ببعمتو بركز بلا فلسي بمتكال بحفشة لعلي 4 بليون فلستات متكالون بزيون شفان دن إثيوبيا ترقم بزلو متن عبينا إنام بزحي شفان دن دما ناب 23.6 ميتاوي عويئيوم بمرحق قبر حملة 10 استقلنا فلستات مقبيم دنن فلستات تصباقا كمون نكونتات لوطي كوابي عير زيصاور عقمي زلو من يوم كوينون تي كرمتي بزمص قطري بملكع غسغاس زوغن مرها قبري ባህሊ ሓምለዋይ ኣሰር ብዝበለጸ ንኹ ጉልበት ብትግሃት ምስራሕና ክቕጽል እዩ ኢሉሎም ሎም ዘመን እውን ናይ ባዕልና ናይ ግብሪ ወሰና ዓርስና ብምምሕያሽ ልዕሊ 8 ቢልዮን ፈስታት ክንተክል ኢና ኢሉሎም ብኻልእ ገጽ ድማ ብዝሓለፉ ዓመታት ለውጢ ኣብ ኣዲስ ኣበባን ኣብ ክልላትን ናይ ብርክት ዝበሉ ወገናትና ኣባይቲ ተሓዲሶም እዮም ብሓድሽ መልክዕ እውን ተሃኒጾም ኣብ ከተማታት ዝተጀመረ ልምዓት ኮሪደር ናብ ገጠራት ተስፋፍዩ ኢሉሎም እቲ ግልጋሎት መንግስቲ ተምሃሮ ዩኒቨርሲቲ ነናብ ከባቢኦም ብምኻድ ግልጋሎት ዶብ ሰገር ሰናይ ፍቃድ ንተምሃሮ እንሓገዙም ከም ልግሲ ደም ዝኣመሰሉ ነፍሲ ዘድሕኑ ተግባራት እናተሓባበሩ ንዓቕመ ድኹማት ወገናት ብምሕጋዝ ልዑል ኣበርክቶ ኣብ ምፍጻም ይርከቡ ኮይኑውን ክረምቲ ብዝመጸ ቁጽሪ ብሰናይ ልምዲ እናዓበናዮም ዝመጻና ሓምለዋይ ኣሰርን ስራሕቲ ሰናይ ተግባርን ብዝበለጸ መግለጺ ሃገራዊ መግለጽታትና ንክኾኑ ካብ ዝሓለፉ ዓመታት ብዝበለጸ ተሳትፎ ዝሓትት ትልሚ ተዳልየሎ ቅድመ ምድላውን ተገይሩሎም ብዝተደመረ ዓቕምና ንትልሚ ኢትዮጵያ ብዝግባእ ንምዕዋት ቅድመ ምድላው ወዲና ናብ ተግባር አቲና ኣለና ዓወትና ብሓባር እነበስረሉ ስራሕ እውን ክኸውን እዩ ግልጋሎት ኮሚኒኬሽን መንግስቲ ፌደራል ጉንበት 12 2018 ዓመተ ምህረት አዲስ አበባ حزون ماد زينا يقصل تملكتي زدمانا بزيناتات نابزرزر زيناتات يكحلفكم سممع سلام بريتيريا نهزب تقراي عبي افويتا زهاب مخانو يفلت منقستي فيدرال معغفاتتي سممع بمتقبار زلاقي سلام لمعات ممصا بزحات سرعات كوان تسرحم اتي سممع نكيفتم قجله وحات عنقفات فاتيريوم يمر عدم زواددو تصبصاب جيتاچو عالمو كم صعب كقربايو ድሕሪ 10 መዓልታት ድርድር
أبتيوان تايكن سمع نخون نزبل هزبي تسفى سلام علاون تكبر كاب هزبي إثيوبيا بتوسخي نمحبر السبع عالم الخون لعل ترقم نيروم نتيسم معنا تسيبو عصر شوعة تحساس كلتش حن عصر تحمشن عم تمرت بأفا قباية تاقسج أفوز تمرح وجل الأخ منقس فيدرال زي توقارج واقل قلوتات نمجمار نام مقالة تقو عزم ما نمسب زخونة ارتاريكي هالو ايو نقوة تسافيرو نابزي مزيوم باسجكواي هنا لما فتصم የሚያስችል تيم بهصوص نزين مفصام زقل ጉጅለ ኣብ ሓጺር እዋን ንምክልኻል ዝተገብረ ውሳነ ሓቅን ምንዝራብ ድፍረት ዝተመልኦን ትክክለኛን ውሳነ እዩ እዚ ድሕሪ ምዃኑ ድማ መገዲ ኣየር ኢትዮጵያ ናብ መቐለ በረራ ምግባር እንትጅምር ሽዑ ድማ ተቋሪጾም ዝነበሩ ኣገልግሎታት ቴሌኮሙኒኬሽን ባንክን መብራህትን تجميرهم أبوش زدما بزحات زي تنفافو بيت سبات بنبعات زحنزح كراخبو كيلوميوم زينا وسسمع ونثنا وشتنا بيو ربادنيا نتزينا مسمع أخو حق ريو حاسوتي له نام حازا يدوي له من قد داير إثيوبيا نمقال برارا خقبري يستبحاله حق ريو نتبلا هو حق أيو تتبلني أبتقاي مريم بيت كريستيان الله نبو يخيده نبو خيده بخخو علولو يزبلني اتبع العصر تغلط عنقد سممع سلام نيكلت عمتات زي صنح حكينات نكبكع بمقبار سبعوي دقافات بزي قدب نكاتو دحنت زيقاتات نكرقاقز برين داخفت سرحتي داق منصتون بهسوس قصلوم بزتفتر السلام دما تخصي دويلو معلتاوي زتفز زنبره هيوت سبون كمو زي قوسلو سبات ابتكالات حكمنا زتقودو كبابتات دما بيداق مهنصت نك حكموم أخيليوم تግራይ ቴሌኮሙኒኬሽን አልነበረም ኣብ ትግራይ ቴሌኮሙኒኬሽን ኣይነበረን መብራህቲ ኣይነበረን ባንክ ኣይነበረን ናይ ኣየር ትራንስፖርት ኣይነበረን ትምህርቲ ኣይነበረን ፋብሪካታት ስራሕ ደው ቢሎም እዮም እዚ ኩሉኮ ጀሚሩ እዩ እዚ መኽሰብ ኣይኮነን ዶ ስምምዕ ሰላም ድሕሪ ምፍራሙ መንግስት ፌደራል ውን ብዙሕ ልሕቀት ብርክት ዝበለ ጻዕሪ ገይሩ እዩ ነበርቲ ዋጋት ዕጥቂ ብምፍታሕን ዳግመ ምጥያሽን ንመርሃ ግብሪ ዲዲአር ብዙሕ ገንዘብ መዲቡ ዝጀመረ ጉዕዞ بمرحتي ጉጅለ ሕወሓት ብዝተፈጠረ ምትእጓል ተጀሚሩ ተሪፉ እቲ ስምምዕ ካብ ዝጸደቐሉ ጽባሕ ጀሚሩ ክሳብ ሎሚ ሕወሓት ዝኸደ መገዲ ብፍላይ ድማ ኣብ ዕጡቓት ዕጥቂ ምፍታሕን ኣብ ምኽባር ሕገ መንግስታዊ ስርዓትን ዝረኣዮም ተኸታተልቲ ስጉምታት እቲ ስምምዕ ብቕደም ሰዓብ ግዜ ናብ ሓደጋ ዘውደቑ እዮም ስምምነቱ አንደኛ ቲፒኤልኤፍ ህጋዊ ምርጫ አላደረገም ስምምዕ ፕሪቶሪያ ቀዳማይ ነገር ህወሓት መረፃ ገበረን ሕገ መንግስቲ ጥሒሱ እዩ ስለዘካየዶ ነቲ ናይ ጨረባ መረፃ ይሰረዝ ሕራይ ክስርዝየ ካልኣይ ብምኽንያት እቲ መረፃ ዝተጣየሸ መንግስቲ ይፍረስ ሕጋዊ መንግስቲ ስለዘይኮነ እቲ ቤት ምኽሪ ይበተን ሕጋዊ ቤት ምኽሪ ስለዘይኮነ ሳልሳይ ካብ ኩሉ ዝተውፃፀ ግዝያዊ መንግስቲ ይመረፅ ይጣየሽ ውን ቀፂሉ ድማ ብህዝቢ ዝተመረፀ መንግስትን ሕገ መንግስትን ከኸብር እዮም ዝተዓጠቐ ድማ ብዲዲአር ዕጥቂ ይፈትሕ እምበር ብረት ምሕባ ኣይተስማዕማዕናን ምስልጣን ممراق ايتسمع معنان اتي سممع استعطقه يركب يزبل امبر برت حبيخا مقمات ويون بكونتروباند نمعداق مفتان زبل ابا سممع اينبران قدم صعب وانون تقصل ጉጅለ ሕወሓት ኣብ ከባብታት ራያን ጸለምትን ዝነበራ አንጻራው ሰላም ዝሕምሱ ወተሃደራዊ ምንቅስቃሳት ብዕሊ ምግባር ትጅምር መንግስት ፌደራልን ሰራዊት ምክልኻል ሃገርን ግን ናይ ተመዛበልቲ ብሰላም ምምላስ ብዘተ መፍትሒ እናተዓራረዩ ምፍጻም ክኢሎም እዮም ኣብዚ ጉዳይ እቲ ጉጅለ ዝሓሰቡት እንኳን ተፈሽሎም ብወገን ወልቃይት ተመዛበልቲ ንፖለቲካው ቁማሩ በመጥቃም بوتهدراو تنكوي حدش سيغونصات العليو እዚ ናይ ሓይሊ አካይዳ ስምምዕ ፕሪቶሪያ ዝሰፈረ ዘይምርዳት ብሕገ መንግስታዊ መገዲ ጥራይ ምፍታሕ ዝብል መርሆ ዝጥሓስ አጋጣሚ ኮይኑ እዩ ጉጅለ ሕወሓት ዝጥሓሶ ነቲ ስምምዕ ጥራይ ዘይኮነስ ሕጊ ምዝገባ ፖለቲካዊ ፓርቲታት ኢትዮጵያውን እዩ ብመሰረት ስምምዕነት ፕሪቶሪያ ተጉጅለ ብሰላማዊ መገዲ ዝንቀሳቀሰሉ ሕጋዊ መስመር ምኽታል ነይሩዎም እንትኾነ ግን ብሄራዊ ቦርድ መረፃ ኢትዮጵያ ዝቐመጦም ሕጋዊ ቅድመ ኩነትን ሓደሽቲ መምርሕታት ምዝገባን ንጎኒ ብምግዳፍ ገዲፍዎም እዩ ካብዚ ሓሊፉ በቲ ጉጅለን ብመንግስት ፌደራልን ዝተጣየሸ ግዝያዊ ምምሕዳር ክልል بحيل كساب موجد بزحيوم سرحو كل شرح زخنة تجوجله من مقام أبزب صحت زيلة والتهدراوي مواقر حيزوز انكساقسن كابافلتو من قص فيدرال وزاي تاريخ وصلاتي مزخنو حيلتات وزاي قد توركب بمفتار نيتيب أنا موجا يقلقل مهلاوم زجرم كوينيوم يوج قداي
ጉዳያት ወጻኢ ጉዳይ ጸጥታን ምክልኻልን ስልጣን ፌደራልዩም መንዩ እዚሉም ናይ ባዕሉ ናይ ህወሓት ሕገ መንግስቲ ኣነ ኣይፈጸምኩን ናታቶም ሕገ መንግስቲ ርክብ ወጻኢ ብዝምልከት ንመንግስቲ ፌደራል እዩ ዝምልከት ሰራዊት ምክልኻልን ድሕነትን ብዝምልከት ንፌደራል ይብል እቲ ሕገ መንግስቲ ትፈልጡ ኢኹም ኣይቀየርናዮን ንሳቶም ኣብ ስልጣን እንዳሃለው ዝሰርሕ ሕገ መንግስቲ ንሳቶም እንትወርዱ ዘይሰርሕ ክኸውን የብሉን እዚ አካይዳ ብሔራዊ ሉዓላውነት ኢትዮጵያን መንፈስ ስምምዕነት ፕሪቶሪያን ሙሉእ ብሙሉእ ዝጻረር እዩ ሰላምን ልምዓትን ዝናፈቁ ህዝቢ ትግራይ እቲ ጉጅለ ሾክ ኮይኑ ሎሚ እውን ናይ ሰላም ኣየር ይሕሸኒ ዝብል ድምፁ ይዕፍኑ ኣሎ ጎንፅን ኩናትን ጾማቂ ጉጅለ ህወሓት ግን ካብ ካይሮ ክሳብ ካርቱምን ኣስመራን ብዝተዘርግሐ ጽምዶ ኢሉ ብዝጸውዑ ጥምረቱ ስምምዕ ፕሪቶሪያን ከይትግበር እንዳንሰሓበ ብምጽናሕ ኣብ መወዳእታ ድማ ነቲ ስምምዕ ቀጅዱ ኣውዲቑ እዩ ትዕግስትን ድሌት ሰላምን መንግስቲ ፌደራል ከም ፍርሓት ዝቆፀሮ ትጉጅለ ዳግማይ ህልቂት ንምግባር ዕረፍቲ ኣልቦ ኮይኑሎም ዝረኸብክዎ ሰላመይን ምርኣይ ዝጀመርክዎ ልምዓተይን ኣይትመንጥሉኒ ኢሉ ልዕሊ ኩሉ ህዝቢ ትግራይ እምቢ ንጥቕመኛታት ጉጅለ ህወሓት ኣብ ዝብለሉ ታሪኻዊ እዋን ኢና ዘለና ኮሚሽን ሃገራዊ ዘተ ኢትዮጵያ ኣብ ከይዲ ምእካብ አጀንዳ ዘሳለጦም መትከላት ኣሳታፋይነትን ሓቋፋይነትን ንጉባኤቲ ዘተ ጥንኩር መሰረት ዘንብር እዩ እቲ ዘተ ኢትዮጵያ ንዘመናት ካብ ዝሕለፈቶም ጎንፅታት ብምውፃእ ሓዱሽ መንገዲ ምርዳ ከም ዝኸፍት እምነት ተነቢሩሎም ንጸብጻብ ኣስረሳ ወጌሾ ምልብራን ግርማይ ኢትዮጵያ ንዘመናት ብዝጸንሑ ጎንፅታትን ዘይምርዳእት ብርክት ዝበሉ ጎንፅታት እናተኣነገደት ጸኒሓ እያ ኣብዚ ሕዚ እዋን ግና ንታሪካ ዝምጥን መንገዲ ምርዳእ ንምፍጣር ኮሚሽን ሃገራዊ ዘታት ጠይሻ ኣብ ስራሕ ትርከብ እዚ ዘተ እውን ኣብ ዝተፈላለዩ ከባቢታት ኢትዮጵያ ዘይተሰምዑ ድምፅታት ቅርታ ንኽስምዑ ዝገብር መድረክ ከም ዝኸውን ኣብ ዩኒቨርሲቲ ሃዋሳ ኮሌጅ ማሕበራዊ ሳይንስ መምህርን ተመራማሪ ዝኾኑ ኣይተ ዘውዱ ደምስስ ይገልጹ ብዙ ታሪክ ኖሮን ሳለ ነገር ግን የሚጠበቅብንን ያህል ሊያሻግረን ስላልቻለ አሁን ከገባንበት የሚሆን ቀደም ሲል ከነበረው ቁርሾ መውጫ መንገዱ ብዙሕ ታሪክ እንዳሃለውና ግን ድማ ከምቲ ትጽቢትን ገብሮ ከሳግረና ስለዘይከኣለ ነዙይ ንምትዕርራይን ቅድሚ ሕዚ ኣቲናሉ ካብ ዝጸንሐ ጎንፂ ንምውፃእ ብሕታዊ መገዲ ዓውዲ ዘተ ተዳልዩ እዩ ኣብ ታሕቲ ካብ ዘሎ ክሳብ ኣብ ላዕሊ ዘሎ ሰበስልጣን ዝተዳለወ መገዲ ዝሕሸ መገዲ ምርድዳእ ንክኸውን ድምፁ ንክስማዕ ንምግባር ዝተኸደ መገዲ እዩ መድረኽ ኮሚሽን ሃገራዊ ዘተ ኣብ ዝሓለፉ ክልተ ዓመታት ሃገራዊ ዘተ ኢትዮጵያ ኣብ ዝተፈላለዩ ከባቢታት ኢትዮጵያ ዘሳልጦም ስራሕ አጀንዳ ምትኻብ ኣሳታፊነት ዘተ ዘረጋግጹ ኮይኑ እዩ ዝበሉ ድማ ኣብ ዩኒቨርሲቲ ድላ መምህር ፖለቲካል ሳይንስን ዓለም ለኻዊ ርክብ ዝኾኑ ዳዊት መዝገበዮም በምክክር ኮሚሽኑ አጀንዳ አሰባሰብ ላይ በተለይ የግራስሮት የሚባለው ከታች ያለው ህብረተሰብ ክፍል ተሳትፎ ምን ይመስላል ማህበረሰቡ ህዝቡ ምን ይፈልጋል የሚለውን ኣብ ኮሚሽን ሃገራዊ ዘተ አጀንዳ ምትኻብ ከይዲ ተሳትፎ ማሕበረሰብ እንታይ ይመስል ህዝቢ እንታይ ይደሊ ንዝብል ብዝግባእ ሰባት ኣብ ዘለውሉ ኮይኖም ሓሳብ ኣልዒሎም እዮም ስለዚ እቲ ኮሚሽን ነቲ ዝተለዓለ ሓሳብ ብመልክዕ ፈልዩ ንዝምልከቶ ኣካል ምቕራብዩ ስርሑ ኮሚሽን ሃገራዊ ዘተ ኢትዮጵያ ጥንቁር ተሳትፎ ህዝብታት ዝተረኣየሉ እንትኸውን ድሕሪ አጀንዳ ምትኻብ ጉባኤ ሃገራዊ ዘተ ንምስላጥ እኹል ምድላው ገይሩ እዩ እቲ ኮሚሽን ከይዲ ዘተ ሓልዩ ዝሓለፈሉ መንገድታት እቲ ጉባኤ ብዝሓሸ ኣቕሚ ንምምራሕ መሰረት ዘንበረ ብዛዕባ ምዃኑ እውን ተገሊጹ እዩ አጀንዳ ማሰባሰብ ማለት ይሄን ሁሉ ባለመልከ ብዙ የአንድ ሀገር ህዝቦችን ነፃ ፍላጎት መጻኢ ድል ለመወሰን የሚያስችል ጥቃቅን ርዕሰ ጉዳዮችን ጨምሮ አጀንዳ ምትኻብ ማለት ብርክት ዝበለ መልክዕ ዘለዎ ሓሳብ ማሕበረሰብ ብዝግባእ ምእካብ ማለት እዩ ናይ ድሌት ማሕበረሰብ መጻኢ ዕድል ሃገር ዝውስን ሓሳባት ምእካብ ማለት እዩ እዚ ንኢትዮጵያ ዓወት እዩ ምባል ይከኣል እዩ ሰላም ሃገር ብቀጻልና ንኽረጋገጽ ኢትዮጵያውያን ዓወት ዘተ በተስፋ እናጠመት ይርከቡ ካብ ኢትዮጵያ ሓሊፉ ኣብ ተመሳሳሊ ፈተና ንዘለዉ ሃገራት ተመክሮ ዝህብ እዩ ጠንካራ የምክክር ጉባኤ ተካሂዶ ጠንካራ ውጤት ይዞ ከተወጣ ለኔ እናንተ ብቻ ሳይሆን ከኛ ወደፊት ለሚመጣው ጄኔሬሽን የተሻለ አገር ማስረከቢያ ትልቅ እቅድ ነው የሚሆነው ሁለተኛ አፍሪካ ውስጥ ያለው ጥንኩር ጉባኤ ዘተ ተሳሊጡ ጥንኩር ውጽኢት መምዝጋብ ተተኻኢሉ ንዓና ጥራይ እንታይ ኮነስ ንቅድሚት ንዝመጹ ወለዶታት ዝሕሸት ሃገር ምርካብ ዝከኣለሉ ትልሚኡ ዝኸውን አፍሪካውያን እውን ባዕዳዊ መግዛእቲ ካብ ዘውረሶም ምጥልላፍ ወፂኦም ዝተዋሓደን ዝናበብ ማሕበረሰብ ንምፍጣር ልምዲ ክኾንና እዩ
ኢትዮጵያ ተሳልጡ ሃገራዊ ዘተ ካብ ሓደ ወገንን መንግስትን ብዝሓለፈ ጥንኩር ሃገራዊ መርዳእ ዘለዎ ሃገር ንወለዶ ንምስጋር ዘኽእል ስጉምቲ ብምዃኑ ኢትዮጵያውያን ብዓውት ክዛዘማ ምግባር ብሓባር ጠጠው ክብሉ ከም ዝግባእ ተገሊጹ እዩ። ኢትዮጵያ በዝሓለፉ 5 ዓመታት ብዝተፈላለዩ ውሽጣውን ግዳማውን ፈተናታት ክትፍተን ጸኒሓ እያ። ንኣብነት ግድብ ህዳሴ መልኪቱ ንፈለማ እዋን 13 ግዜ ቤት ምክሪ ጸጥታ አጀንዳ ገይርዎ እዩ። ኣብዞም ዓመታት ዝተፈላለዩ ስራሕቲ ዲፕሎማሲ እውን ተወጊኖም እዮም። ንጸብጻብ ተስፋይ ጫኔ ደሃብ ያሲን ኢትዮጵያ ኣብ ዝሓለፉ ዓመታት ዞባውን ዓለም ለኻውን ረብሓታት ንምሕላው ብዝብል ብዙሓት ስራሕቲ ዲፕሎማሲ ወጊና እያ። በዚ እውን ዓወታት መስጊባ እያ። ብፍላይ ብዓብዪ ግድብ ህዳሴ ኢትዮጵያ ኸይዲ ድርድር ብስምምዕነት ፕሪቶሪያ ዓለም ለኸ ጉባኤ ለውጢ ኣየር ብኻሊእ ዓውድታትን ፈላማይቲ ተዋሳኢት ኮይና እያ። እዚ እውን ኢትዮጵያ ኣብ ዓለም ማእኸል ኢንቨስትመንት ፋይናንስን መርኣያ ዲፕሎማስን ምጣነ ሃፍትን ክትከውን ኣኽኢልዋ እዩ። ምስ ኢቲቪ ዳጉ መደብ ዘተ ዝነበሮም ኣካባቢ ቋሚ ኮሚቴ ርክብ ወፃኢ ጉዳያት ሰላምን ባይቶ ወከልቲ ህዝቢ ከም ዝበልዎ ጻንሒት እዋኑ እናዛዘመ ዝርከብ ባይቶ ወከልቲ ህዝቢ ፈተናታት ብምጽዋር እቲ ባይቶ ዕውታት ስራሕቲ ክወግን ጸኒሕ እዩ። በውስጥም የጦርነቱ ሁኔታ በተለይ በሰሜን ኩነታት እቲ ኩናት ብፍላይ ኣብ ሰሜን ዘጋጠመ ኩናት ዝኸፈአ ነይሩ። እቲ ባይቶ እውን ኣብቲ እዋን ስራሕ ዝጀመረሉ ግዜ ብምንባሩ ልዑል ዝኾነ ውሽጣዊ ጽዕንቶ ነይሩ። ነዚ ኩሉ ተዋፂእና ካብቲ ኩሉ ጽዕንቶ ወፂእና ሎሚ እቲ ቤት ምክሪ እዋኑ ኣብ ዝዛዘመሉ ዘለናሉ ኩነታት ዝገርም እዩ። ኣብቲ እዋን 3 ዓመት ክውድእ እዩ ኢልና ካብ ምግማትተን ፈለምቲ ዝነበራ ግዜያት እውን ፈተንቲየን ነይረን። ኢትዮጵያ ዘለዎ ሃፍቲ ማይ ብምጥቃም ሩባ ኣባይ ናብ ህዳሴ ግድብ ዝቐየረትሉ መንገዲ እውን ዓቕሚ ዲፕሎማሲን ምኽኣልን ዝፈጠረ ልዑል ኣጋጣሚ ኮይኑ ተመዝጊቡ እዩ። ህዳሴው ግድብ ጥሩ ምላሽ ሰጥቷል። ግድብ ህዳሴ ጽቡቕ ምላሽ ሂቡ እዩ። ሓደ ኢትዮጵያ ብዓርሰ ዓቕሚ ነዚ ዝመስል ልዑል ፕሮጀክት ተፈጽም ምዃና ንዓለም ኣረጋጊጻ እያ። ኣብዚ ሕዚ እዋን ድማ ብኣሻጥር ባዕዳዊ ገዛእቲ ካብ ቀይሕ ባሕሪ ዝረሓቐትሉ ኢፍትሓዊ ኸይዲ ንኽእክል ዝተጀመሩ ስራሕቲ ተጠናኺሮም ክቕጽሉ እዮም። ቀይ ባህር ከጥንት ጀምሮ የኢትዮጵያ መውጫ በር ቀይሕ ባሕሪ ካብ ቀደም ጀሚሩ መውፅኢ በሪ ኢትዮጵያ ከም ዝነበረ ዝፍለጥ እዩ። ብምዃኑ ብብዙሕ መገዲ ዝተኣሳሰርና ህዝቢ ኢና። ብታሪክ አጋጣሚ ዝተፈላለዩ ሃገራት ይፍጠራ እምበር ኣብዘን ሃገራት ዘለዉ ህዝብታት በብዙሕ ነገር በባህሊ በቋንቋ ዝተኣሳሰሩ ህዝብታት እዮም። በዚ እውን ንቐጻሊ ዕድል ኩላህና ብሓባር እናሰራሕና ምኻድ እዩ ዘዋፀና። ብጽዕንቶ ካልኦት ሃገራትን ትካላትን ሃፍቲ ጸጋኣን ንኽጥቀም ዘይትጸገም ኢትዮጵያ ንምፍጣር ጥንኩር ጻዕሪ ዲፕሎማሲ ተጠናኺሩ ቀጺሉ እዩ። ሓረስቶት ክልል ኣምሓራ ብእዋን ጽድያ ምድላው ስራሕቲ ቀዲሞም ዝዝርኡ ዓሌታት ዘርኢ ኣጠናኺሮም ቀጺሎም ይርከቡ። ኣብቲ ክልል ኣብ ዝተተሓዘ እዋን ጽድያ ልዕሊ 2.5 ሚልዮን ኩንታል ምህርቲ ንምፍራይ ርብርብ እናተገብረ እዩ። ንጸብጻብ ሳሙኤል ወርቃየሁ ናዝሬት በሪሁ ብምግባር ዓርስኻ ንምኽኣል እታወት ኢንዳስትሪ ከምኡውን ንንግዲ ወጻኢ ዝውዕሉ ሰፋሕቲ ምህርትታት ንምፍራይ ሰፊሕ ዝኾነ መሬት ሕርሻን ሃፍቲ ተፈጥሮን ካብ ዘለዎም ከባቢታት ሃገርና ሓደ እዩ ክልል ኣምሓራ። ሕዚ ዘለናሉ እዋን እውን ናይ መብዛሕትኦም ከባቢታት ሓረስቶት ኣብ እዋን ጽድያ ቀዲምካ ዝዝርኡ ኣዝርእቲ ስራሕቲ ዘሳልጡሉ እዋን ንርከብ። ኣብቲ ክልል ኣብ ዝተፈላለዩ ከባቢታት ዝርከቡ ሓረስቶት እውን ኣብቲ እዋን ዝዘነበ ዝናብ ብምጥቃም ናብ ተግባር ኣትዮም እዮም። የዘር ወቅት ነው። ዝናቡም እዋን ዘርኢ እዩ። ዝናብ እውን ሰማይን ምድርን ኣጠቓሪቑ እዩ ዘሎ። ዝተወሰነ ዝናብ ሓፂሩና ነይሩ እዩ። ሕዚ ግን ኣምላኽ ይመስገን ጽቡቕ እዩ ዘሎ። ዘርኢ ናዝራና ኢና ንርከብ። ሕርሻችን ቆንጆ ነው። ዘንድሮ አሁን ሕርሻና ጽቡቕ እዩ ዘሎ። ለብዘበን ኣብ ሓጋይ ንእሽተይ ደሪቑ ነይሩ እዩ። ዝናብ ሕዚ ኣብ ሰሙን ጽቡቕ ዝናብ ረኺብና ተሓጒስና ና ሓረስና ኢና ንርከብ። ኣብ ዝሓለፈ 2017-18 ዓ.ም ዘመነ ምህርቲ ኣብቲ ክልል ኣብ እዋን ጽድያ ልዕሊ 5.5 ሚልዮን ሄክታር መሬት ብዝተፈላለዩ ኣዝርእቲ ተሸፊኖም 188 ሚልዮን ኩንታል ምህርቲ ምፍራዩ ዘዘኻኸሩ ሓላፊ ቢሮ ሕርሻት ክልል ኣይተደረጀ ማንደፍሮ ኣብዚ ዝተተሓዘ 2018-19 እዋን ጽድያ 205.2 ሚልዮን ኩንታል ምህርቲ ንምፍራይ ተተሊሙ ናብ ስራሕ ምእታዊ የልዕሉ። በ2018-19 የምህር ምርት
ኣብ 2018 ምህርትታት ጽድያ ስራሕትና ብሓፈሻ ኣብ ክልልና 5.58 ሚልዮን ሄክታር ብምልማዕ ከባቢ 2.52 ሚልዮን ኩንታል ምህርቲ ንምፍራይ ዓብይ ሽቶ ተቐሚጡ እዩ ፍርያታውነቱ እውን ከባቢ 33.9 ሚእታዊ ንምብጻሕ ሽቶታት ተቐሚጦም እዮም 93 ሚእታዊ እቲ ትልሚ ብሓፈሻ ኩታ ገጠም ዝሳለጥ እዩ ኣብቲ ክልል ዘፈር ሕርሻ ናብ ዘመናዊ ኣሰራርሓ ምቕያር ጸመተ ዝተዋሃቦ ምዃኑ እውን ገሊጾም እዮም በዚ እውን ኣብ ዝሓለፉ ኣዋርሕ 738 ትራክተራት ኣብቲ ክልል ናብ ዝተፈላለዩ ከባቢታት ምክፋል ምኽኣሉ ተዛሪቦም የአፈር ማዳበሪያን አቅርቦትን ብንመለከት ቀረብ መዳበሪያ ሓመድ እንትንርኢ ትልሚ ምህርቲ 2018-19 ከባቢ 8.6 ሚልዮን ኩንታል መዳበሪያ ሓመድ ንምቕራብ ትልሚ ሒዝና ኣለና ክሳብ ሕዚ ኣብ ወደብ ዝበጽሐ ሓዊሱ 4.8 ሚልዮን ኩንታል ዝኸውን ናብ ውሽጢ ዓዲ ኣትዮም እዮም ልዕሊ 4 ሚልዮን ኩንታል ድማ ናብ ሓረስታይ ኣብ ምክፍፋል ይርከብ ኣብ ኩሉ ከባቢ እታወት ብስፍሓት እናቐረበ እዩ ሓረስቶት ኣብ ዓመት ዝሓሸ ቀረብ እታወት ከም ዘሎ ገሊጾም እዮም ዘር በተለይ በጣም ኃይለኛ ችግር ዘንድሮ ግን ብፍላይ ዘርኢ ሓያል ጸገም ነይርናይ ሕዚ ቀረብ ዘርኢ ብስፍሓት ቀሪቡ ኬድካ ዝደለኻዮ መጠን ሒስካ ኢኻ ትመጽእ ቅድሚ ሕዚ ብኹባያ እዩ ዝወሃበና ነይሩ ቀረብ መዳበርያ እውን ዝወሓደ ተሃልዩ ወስኹ ተባሂሉ እዩ ቀረብ ዘርአን መዳበርያን ለብዘበን ፍሉይ እዩ ሓረስቶት እውን ዓቕሚ ምፍራይ ካብ እዋን ናብ እዋን ንምዕዋይ ጻዕርና ገበሩ እንትኸውን ኣብዚ ዝተተሓዘ ዘመን ምህርቲ እውን ምስ ሰብ ሞያ ሕርሻ ብምውዳድ ዓቕሚ ምፍራይ ንምዕዋይ ጻዕርና ገበሩ እዮም حز ድማ ናብ ዜና ወጻኢ ክንሰግር ላዕለዋይ መራሒ ኢራን ትራምፕ ነቲ ስምምዕ ዝፈጸሙ ካብ ተስፋ ምቑራጽ ተበጊሶም እዮም እንትብሉ ኣሜሪካ ድማ እገዳ ሓይሊ ባሕሪ ኣልዒላያ ማእኸላይ እዚ ኣሜሪካ ሓይሊ ባሕሪ ኣሜሪካ ኣብ ወደባት ኢራን ዝገበሮ ዕጽዋም ብትእዛዝ ትራምፕ ከም ዝተልዓለ እኳ እንተረጋገጸ ገለ መራኽብ ኣሜሪካ ግና ኣብቲ ከባቢ ክጸንሐ እየን ክብል ኣፍሊጡ እዩ ድሕሪ ቁሩብ ግዜ ላዕለዋይ መራሒ ኢራን ሙጅታባ ካሚኔይ ዋላኳ ዝተፈላለዩ ኣረኣእያ እንተሃለዎም ነቲ ምስ ኣሜሪካ ዝተገብረ ስምምዕ ግዳም ከም ዘጽደቕዎ እዮም ገሊጾም ዘለዎም ካሚኔይ ብዛዕባ እቲ ስምምዕ ርእይቶ ክብ እዚ ንመጀመርያ ግዜ ምዃኑን ድሕርቲ ብ28 ለካቲት ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ መራሒ ነበር ኣያቶላህ ዓሊ ካሚኔይ ድሕሪ ምቕታሉም ኣብ ወርሒ መጋቢት ስልጣን ካብ ዝሕዙ ንድሓር ኣብ ቅድሚ ህዝቢ ከም ዘይተረኣዩ ቢቢሲ ጸብጺብሎም ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ኣሜሪካ ኣብ ልዕሊ ኣመራርሓ ኣኽረርቲ ጉጅለ ህወሓትን ቀረባ ቤተሰቦምን ማዕቐብ ቪዛ ከም ዘንበረ ተፍሊጣ ኮሚሽን ሃገራዊ ዘተ ኢትዮጵያ ኣብ ከይዲ ምእካብ ኣጀንዳ ዘሳለጦም መትከላት ንጉባኤ እቲ ዘተ ጥንኩር መሰረት ዘንብር እዩ ተባሂሉ ኣብ ዜና ወጻኢ ማእኸላይ እዚ ኣሜሪካ ሓይሊ ባሕሪ ኣሜሪካ ኣብ ወደባት ኢራን ዝገበሮ ዕጽዋም بتأزاز ترامب كم استلعل أرجعيزو بارك استملكتي مع زينا بزيزازم سلام كتالكم عزينا نمسكن سلام